ኣብ ንኡስ ዞባ ኣቑርደት ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዘተባብዕ ዕብየት ከም ዘመዝገበ ኣብ ዝተኻየደ ገምጋም ተገሊጹ። ኣብቲ ገምጋም ኣብዚ ሒዝናዮ ዘለና ዓመተ ትምህርቲ ክመሃሩ ካብ ዝሓገዩ 8749 ተምሃሮ 3718 ደቂ ኣንስትዮ ምዃነን፣ እዚ ድማ 42.5 ሚእታዊት ከም ዝኾነ ተሓቢሩ። ርእሰ መምህራን ኣብያተ ትምህርቲ ኣብ ዘቕረብዎ ጸብጻብ፣ ክሳብ ቀዳማይ ሰሜስተር 143 ደቂ ኣንስትዮ ዝርከቦም 480 ተምሃሮ እኳ እንተቋረጹ፣ እዚ ምስቲ ናይ ዝሓለፈ ዓመታት ክነጻጸር እንከሎ ዓቢ ምምሕያሽ ከም ዘርኣየ ሓቢሮም። ትምህርቶም ካብ ዝተኸታተሉ ተምሃሮ ድማ 76 ሚእታዊት መሕለፊ ነጥቢ ከም ዘምጽኡ ኣብቲ ጸብጻባት ተገሊጹ። ኣብ መወዳእታ፣ ምጅማር ትምህርቲ ብወገን መምህራን ዝረአ ምድንጓይ ከምኡውን ምብኳር ተምሃሮ ንምውጋድ ወለዲ፣ መምህራንን ተምሃሮን ብውህደት ክሰርሑ መተሓሳሰቢ ቀሪቦም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ኣቑርደት መምህር ዓብደላ ዑመር ከራም ኣብ ዘስምዖ ናይ መዛዘሚ ቃል፣ ኣብዚ ዓመተ ትምህርቲ እዚ ኣብ ኩለን ኣብያተ ትምህርቲ ዝተኻየደ ውድድራት ስነ ጥበብ፣ ሙዚቃን ስፖርትን ውጽኢታዊ ምንባሩ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ተምሃሮ ዝያዳ ተወዳደርቲ ክኾኑ ጻዕርታቶም ክሕይሉ፣ ወለዲ ድማ ንደቆም ንምትብባዕን ንምክትታልን ዝገብርዎ ጻዕሪ ከደንፍዑ ጸዊዖም። ህዝቢ ውሕስነቱን ጽሬቱን ዝተሓለወ ማይ ንኽረክብ ኣብ ዝተፈላለየ ከባቢታት ሃገርና ፕሮጀክትታት ማይ ተዋዲዱን ይዋደድን ኣሎ። ኣብ ምምሕዳር ከባቢ ሸገሊ ዝዋደድ ዘሎ ፕሮጀክት ማይ ድማ መቐጸልታ ናይዚ እዩ። እዚ ገና ዘይተዛዘመ ፕሮጀክት መስርሕ ህንጸቱ ብጽቡቕ ይቕጽል ከም ዘሎ እዩ ዝግለጽ። ሓሊማ ማሕሙድ ብመልክዕ ጸብጻብ ንዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ኣስማጥ ምምሕዳር ከባቢ ሸጋሊ ዝዋደድ ዘሎ ፕሮጀክት ዝስተ ጽሩይ ማይ ኣብ ደረጃ ምዝዛም ከም ዝበጽሐ ካብ ክፍሊ ህንጻዊ ልምዓት ዞባ ዓንሰባ ኢንጂነር ጅምዕ መሓመድ እድሪስ ሓቢሩ። እቲ ብ3 ሚልዮን ናቕፋ ዝሰላሰል ዘሎ ፕሮጀክት ብጸሓያዊ ጸዓት ዝሰርሕ ኮይኑ፣ 250 ፊስቶ ማይ ክኽዝን ዝኽእል ባስካን ሰለስተ መዐደሊ ንቑጣታትን የጠቓልል። ነበርቲ ምምሕዳር ከባቢ ሸጋሊ ኣብ ዝሃብዎ ርእይቶ፣ እቲ ዝዋደድ ዘሎ ፕሮጀክት ኣብ ርእሲ እቲ ዝጸንሖም ጸገም ብምቅላል፣ ኣብ ርግኣት ህይወቶም ዘለዎ ተራ፣ ጥዕንኦም ኣብ ምውሓስ እውን ኣስተዋጽኦ ክህልዎ ምዃኑ ገሊጾም። ኣመሓዳሪ ምምሕዳር ከባቢ ሸጋሊ ኣቶ ሓምድ መሓመድ ሕመድ ብጊድኡ፣ ነበርቲ ን2 ኪሎ ሜተር ተጓዒዞም ውሑስ ካብ ዘይኮነ ምንጪ ክሰትዩ ምጽንሖም ብምሕባር፣ ደጊም ደቂ ኣንስትዮ ካብ ሃልኪ፣ ህጻናት ድማ ካብ ጠንቂ ሕማማት ብምግልጋል ሩፍታ ክረኽቡ ምዃኖም ኣብሪሁ። ኣብ ሓሙሽተ ዓድታት ምምሕዳር ከባቢ እንዳ ገርግስ መስርሕ መለሳ ናይ ሕርሻ መሬት ተኻይዱ። ኣመሓዳርቲ ምምሕዳር ከባቢ ኣቶ ኣርኣያ ውዕብዮ ምስ ነበርቲ ኣብ ዝገበሮ ርክብ፣ እቲ መስርሕ ኣብ ነፍሲ ወከፍ ዓዲ ብዝቖማ ኮሚቴታት ንኣስታት 10 ኣዋርሕ ድሕሪ ዝተሰላሰለ ዕማም ብመሰረት ዝወጸ መምርሒ ከም እተዓደለ ኣነጺሮም። ን2079 ሓረስቶት ዓድታት ዓዲ ሰያቦ፣ ዓዲ ጉዑር፣ ኩዶ ሕምባሻ፣ ዓዲ ራጉድን እንዳ ገርግስን ኣስታት 443 ሄክታር ከም እተዓደለ ብምሕባር ድማ፣ እቲ መደብ ሳላ ልዑል ምትሕብባር ነበርትን ኣካላት ምምሕዳርን ብግቡእ ከም እተሰላሰለ ገሊጾም። ምምሕዳር ከባቢ እንዳ ገርግስ ካብ ከተማ ዓዲ ዃላ ንሸነኽ ደቡባዊ ምዕራብ ኣስታት 17 ኪሎ ሜተር ርሒቓ ትርከብ። ኣብ ዞባ ዓንሰባ ወለንታዊ ልግሲ ደም ኣብ ሕብረተሰብ ብሓፈሻ፣ መንእሰያትን ተምሃሮን ድማ ብፍላይ እናበረኸ ይመጽእ ከም ዘሎ ኣብ ሃገራዊ ባንክ ደም ሓላፊ ጎስጓስ ልግሲ ደም ኣቶ መሓሪ ኣብርሃ ሓቢሮም። ተምሃሮ ካልኣይ ደረጃ ኣብያተ ትምህርቲ ከረን፣ ዒላ በርዒድን ኮሌጅ ሓመልማሎን ደም ኣብ ዝለገስሉ ኣጋጣሚ ኣቶ መሓሪ ምስ ዝሓለፈ እዋን ብምንጽጻር ዕቤት ከም ዘመዝገበ ገሊጾም። ኣብ መንእሰያትን ተምሃሮን ሰሪጹ ንዘሎ ንቕሓት ልግሲ ደም ብምኹስኳስ ትሕዝቶ ባንክ ደም እኹልን ውሑስን ንምግባሩ ገና ሓያል ስራሕ ከም ዝሓትት ድማ ኣብሪሆም። ዋና ጸሓፊ ማሕበር ወለንታውያን ለገስቲ ደም ኣብ ዞባ ዓንሰባ መምህር ቺኖ ወርቀ ብጊድኡ፣ ኣብ ቁጽሪ ኣባላት ማሕበር ዝረአ ዘሎ ወሰኽ መርኣያ ናይቲ ዝሰርጽ ዘሎ ንቕሓት ከም ዝኾነ ብምሕባር፣ ዝዓበየ ዕማም ተራ ሕብረተሰብ ክዓዝዝ ኣተሓሳሲቦም። ብዝትካእ ደም ንዘይትካእ ህይወት የድሕኑ ብምህላዎም ሕልናዊ ዕግበት ከም ዝፈጥረሎም ዝሓበሩ ተምሃሮ ኮሌጅ ሕርሻ ሓመልማሎ ብወገኖም፣ በብእዋኑ ንዝወጽእ መደባት ንምዕዋት ድሉዋት ምህላዎም ኣረጋጊጾም። ኣብ ኣፓምቦን ጢዖን ኣፍልጦ መንእሰያት ኣብ ሕጊ ክብ ብምባል ኣብ ምክልኻል ገበናት ዝጸንሖም ተራ ንምዕባይ ዝዓለመ ርክብ ተኻይዶም። ኣብቲ ርክብ ኣወሃሃዲ ኣብያተ ፍርዲ ኣብ ዞባ ደቡባዊ ቀይሕ ባሕሪ ኣቶ ገዓስ ኣሕመድ ንሲቪላውን ገበናውን ሕግታት ኤርትራን ዓንቀጻቱን ዝምልከት ሰፊሕ መብርሂ ኣቕሪቦም። ተርእዮ ብሕጊ ዘቕጽዑ ገበናትን በደላትን ዝበዝሐ ግዜ ብመንእሰያት ከም ዝፍጸሙ ዝጠቐሰ ኣቶ ገዓስ፣ ብሰንኪ እዚ ካብ መኣዲ ፍልጠትን ስራሕን ከም ዝጎናደቡ ብምሕባር፣ መንእሰያት ክብርታት ሕብረተሰቦም ብምዕቃብን ኣብ ሕጊ ዘለዎም ኣፍልጦ ብምዕባይን ገበናት ክቃለሱ ተላብዮም። ተማእዛዝነት ንሕጊ ካብ ስድራ ቤትን ቤት ትምህርትን ከም ዝጅምር ብምሕባር ከኣ፣ ወርቃዊ ሕጋጋት ቤት ትምህርቲ ቅኑዕ ኣካይዳ ዝኹስኩስ ስለ ዝኾነ፣ ተምሃሮ ኣብ ዕለታዊ ህይወቶም ከተግብርዎ ከም ዝግባእ ኣስሚረሎም። ዝኸበርኩም ተዓዘብቲ፣ ንሎሚ ቀዳም 29 ሚያዝያ ዝተዳለወ ዕለታዊ ዜና ስፖርት እንሆ። ንመበል 71 ግዜ ዝካየድ ዘሎን ብUCI ድማ ናይ ወርልድ ቱር ደረጃ ዘለዎን ቱር ዲ ሮማንዲ ትማሊ ብናይ ሳልሳይ መድረኽ ውድድር ቀጺሉ ነይሩ። ተቐዳደምቲ ኣብ ውሽጢ ከተማ ፓየርኒ 187 ኪሎ ሜትር ዝሸፈነ ውድድር ኣካይዶም። ነዚ ናይ ትማሊ ውድድር ድማ ኣባል ክለብ ቲም ስካይ ኢጣልያዊ ቪቪያኒ ኤልያ ብ4 ሰዓት 27 ደቂቕን 42 ካልኢትን ክዕወተሉ እንከሎ፣ ኤርትራውያን ተቐዳደምቲ ኣባላት ክለብ ዳይሜንሽን ዳታ ናትናኤል ብርሃነ፣ መርሃዊ ቅዱስ፣ ዳንኤል ተክለሃይማኖት ድማ ግዜ ከይከሰሩ ብቅደም ተኸተል 43፣ 59፣ 63 ተርታ ክሕዙ እንከለዉ፣ መኽሰብ ደበሳይ ድማ 12 ካልኢት ጥራይ ደንጊዩ 115 ደረጃ ተሰሪዑ። በዚ መሰረት ክሳብ ሕጂ ተኻይዱ ኣብ ዘሎ ውድድር ብሓፈሻዊ ግዜ ኢጣልያዊ ኣባል ክለብ ትሬክ ሴጋቭሬዶ ፌሊን ፋቢዮ መራሒ ክኸውን እንከሎ፣ ናትናኤል ብርሃነ ድማ ኣብ መበል 44 ተርታ ተሰሪዑ ኣሎ። ብነጥቢ ድማ ኩንግ ስቴፋን ናይ ክለብ BMC ክመርሕ እንከሎ፣ መኽሰብ ደበሳይ ካብ ዝቐነየ መበል 13 ተርታ ናብ 14 ወሪዱ። ናትናኤል ብርሃነ እውን ብተመሳሳሊ ካብ 14 ናብ 16 ለጠቒሉ ኣሎ። ኣብ ናይ ዓቐበት ውድድራት መኽሰብ ደበሳይ ብ13 ነጥቢ ካብ ራብዓይ ናብ ሓምሻይ ተርታ ወሪዱ። ካብ መንእሰያት ድማ መርሃዊ ቅዱስ መበል 11 ተርታ ሒዙ ይቕጽል ኣሎ። ናይ ቀዳማይ ዙርያ ጸወታታቱ ዝዛዘመ ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ካብ ጽባሕ ሰንበት ጀሚሩ ብናይ ካልኣይ ዙርያ ግጥማት ክቕጽል እዩ። ኣብቲ 2 ወርሕን 3 ሰሙንን ዝወሰደ ውድድር ቀዳማይ ዙርያ ብ12 ጋንታት 66 ግጥማት ተሰላሲሉ፣ 144 ሸቶታት ድማ ተመዝጊቡ። 279 ብጫ ናይ ስምዕታ ካርድ ክረአ እንከሎ፣ 25 ቀይሕ ካርድ ድማ ተዋሂቡ። ንቀዳማይ ዙር መሪሕነት ሒዛ ዝዛዘመቶ ደንደንያ፣ እዛ ክለብ 26 ነጥቢ ብምውህላል ንናይ ዝሓለፈ ዓመት ክብሪ ሻምፒዮንነታ ንምክልኻል ዕዉት ብዝኾነ መንገዲ ጀሚራ ኣላ። ዝሓለፈ ዓመት ክሳብ መወዳእታ መተሃላለኽቲ ደንደን ዝነበረት ቀይሕ ባሕሪ 21 ነጥቢ ኣዋህሊላ ኣብ ካልኣይ ተርታ ትርከብ። ዓባይ ክለብ ኣዱሊስ ብ20 ነጥቢ ሳልሳይ ተርታ ሒዛ ትስዕብ። ኣብዚ ውድድር ዝበዝሐ ሸቶ ዘመዝገባ ክለባት ደንደን 18፣ ቀይሕ ባሕሪ 17፣ ሲቲ ሰንተር 16 እየን። ዝወሓደ ሸቶ ዝተመዝገበን ክለባት ቀይሕ ባሕሪ ሓሙሽተ፣ ኣልታሕሪር ሽዱሽተ፣ ኣስመራ ቢራ ሸውዓተ እየን። ያረድ ኪዳነ ካብ ገዛ ባንዳ ብሽዱሽተ ሸቶታት ንውድድር ኣመዝጋቢ ሸቶ ይመርሕ ኣሎ። መዋእል ተስፋይን ኣቤል መንገሻን ክልቲኦም ካብ ቀይሕ ባሕሪ፣ ፊልሞን ተንቦሳ ካብ ኣስመራ ቢራ፣ ዓብዱ ኢብራሂም ካብ ሲቲ ሰንተር ነፍሲ ወከፎም ሓሓሙሽተ ሸቶታት ብምምዝጋብ ድማ ይስዕብዎም። ኣብዚ ጽባሕ ሰንበት ዝፍልም ናይ ካልኣይ ዙርያ ግጥማት ኣልታሕሪርን ዕዳጋ ሓሙስን ነቲ ግጥም ካብ ሰዓት 2 ድሕሪ ቀትሪ ክፍልሙ እየን። ኣልታሕሪር 12 ነጥቢ ብምውህላል ኣብ ሻብዓይ ደረጃ ዘላ ክትከውን እንከላ፣ ዕዳጋ ሓሙስ ድማ ካብ ኣብ ቀዳማይ ዙርያ ዝተኻየደ 11 ጸወታታት ትሽዓተ ነጥቢ ኣኪባ ጽባሕ ክትገጥም። ብድሕሪ እዚ ቀጺሉ ኣብ መንጎ ኣብ ሳልሳይ ደረጃ ዘላ ኣዱሊስን ኣብ ሻድሻይ ተርታ ተሰሪዓ ዘላ ሰገን ኮንስትራክሽንን ዝካየድ ግጥም ክህሉ እዩ።